ቦታን እዋንን ኩሉ ሻምብቆ ጠበናጁና ናብኦም ከም ዝቐንዕ፣ ጥይትና ነቲ ነግናግ ርእሶም ተምኲሓ ብኣፎም ደም በለል በለል ከም ዘብሉ፣ ፍሕኛኦም ማይ መሊኡ ዓቕሎም ዓቕሊ እንጣጢዕ ከም እትኸውን ቅድሚ 5 ዓመት ጽቡቕ ጌርና ነጊርናዮም ኔርና። ሽዑ ግን ዝከረኒ ካዕካዕ ኢሎም ስሒቖምና። ተካል ስኖም ኣስናኖም ኣስናን ኣደይ መዘንግዕ ግበረ ሸጣ ኣቢሉሎም ቶጎ ሜዳ ኣባ ብልሓቱ ደርሆም ነኮይን ዓሊ ግድር ኣብ ዘይሰዓቱ። ሸጣ ኣቢሉሎም ቶጎ ሜዳ ኣባ ብልሓቱ ደርሆም ነኮይን ዓሊ ግድር ኣብ ዘይሰዓቱ። ራእይ ሰሚሩ፣ ራእይ ሰሚሩ፣ ኣፍናን ምስ ግብርናን ተጣሚሩ፣ ጻሒሎም ኣብ ሰጣሕ መሓርና ክብሉ፣ ህርግድም ኣብ ቀላይ ሕብሮም ተበሊሉ፣ በይኑ እምበላይ ንሽሾ ዛህላይ ማህላይ በሎ ሓወይ ሽሾ ዛህላይ ማህላይ፣ ከምዚ ገቢሩሎም ቶጎ ሜዳ ኣባ ብልሓቱ፣ ደርሆም ነኮይን ዓሊ ግድር ኣብ ዘይሰዓቱ። ወይ ፈርዓራ፣ ሎቖታ ጥሕኒ፣ ቦኾኽ ቦኾኽ፣ ክንዲ ዝለኻይ፣ ኣብ ጉብጥ ሻደኻ ኾንካ ደኣ መኣስ ፍከር። እኒኤልካ ስዕረትካ ስነጎ፣ እምበር ሓየሲ፣ ኣብ ጎልጎል ኣይገድፍ ኣብ ጎቦ፣ ኩሉ እዩ ዘኳደካ ዘሎ፣ ከምዚ ገቢሩሎም ቶጎ ሜዳ ኣባ ብልሓቱ፣ ደርሆም ነኮይን ኣብ ማሂመት ኣብ ዘይሰዓቱ። ሰላም ንዓኻትኩምን ንዓኻትክንን ይኹን ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ጭፍራ ወያነ ካብ ነዊሕ ኣትሒዙ ከም ሞያ ዝሓዞ ሓሶት፣ ምትላል፣ ምውቓዕ፣ ኣብ መንጎ ብሄራት ኢትዮጵያ ብዘርእን ብሃይማኖትን ከፋፋሊ ጉዳያት እናልዓልካ ምንቋት፣ ኮታ ስራሕ ሽፍትነትን ውስልትናን ቀንዲ ሞይኡን ጥበቡን እዩ። ዓቕሚ ክስእንን ክድርዓምን እንከሎ ዋጭዋጭ ዝብለሉን ብገንዘብ ምስ ዝዓሰቦም ወጻእተኛታት ብምንባብ ዘእውየሉን ጉዳይ፣ ህዝቢ ትግራይ ብሰራዊት ኤርትራ ተጨፍጪፉ እናበልካ ንኤርትራ ኣይ ብኢዳ ኣይ ብእግራ ብምጽላም፣ ነቲ ዘካይዶ ዘሎ ዞባዊ ኲናት ብምምሳል፣ እቲ ጉዳይ ናብ ባይቶ ጸጥታ ብምብጻሕን፣ ባይቶ ጸጥታ ናብ ከባቢታት ትግራይን ኣምሓራን ዓፋርን ዓቃብ ሰላም ከም ዝዋፈርን፣ ብድሕሪኡ ምስኡ ተመሻጢሩ ኣብ ልዕሊ ህዝብን መንግስታትን ኤርትራን ኢትዮጵያን ሕንፍሽፍሽን ኲናትን ብምፍጣር፣ ኣብዚ ከባቢ ካብዚ ዘለዎ ንላዕሊ ዕግርግር ንምፍጣርን እቲ ጭፍራ ህይወት ሰኺዑ ጎብለል ናይ ምዃን ሕልሙ ንምትግባርን እዩ። ናይ ሎሚ ትሕዝቶና እምበኣር ክቡራትን ክቡራንን ናብዚ ዓንኬል ምስ ጭብጥታቱ ዘነጽር ትሕዝቶ ኢና ሒዝናልኩም ቀሪብና ዘለና። ምክትታልኩም እናዓደምና፣ ነዚ ትሕዝቶና እዚ ናብ ካልኦት ኤርትራውያንን ግዱሳት ወገናትን ንኽባጻሕ ብወገንኩም ብዓቢኡ ሳብስክራይብ ክትገብርዎ፣ ሳብስክራይብ ዝገበርኩም ድማ ላይክን ሼርን ብምግባር ናብ ኩሉ ከም ዝበጽሕ ክትገብሩን ንስራሕና ክትሕግዙን ንእግረ መገድና ንላበወኩም። ሕጂ ናብቲ ዘዳለናዮ ትሕዝቶ ብሓባር ንስገር። ከም ዓልካ ሓየት ኣባ እሳቱ፣ ኣብ ኢዱ ደትሓዝካዮ ኮራርምቱ፣ ጥልዕ ጉንብስ በል ሕጅስ ምስቶም ተኸተልቱ፣ ቁረቱ ንበሎም ሕጅስ ነያታቱ፣ በሎ ሓወይ ነያታቱ። ገፋ ኣቢልዎም ቶጎ ሜዳ ኣባ ብልሓቱ፣ ደርሆም ነኮይን ኣብ ማሂመት ኣብ ዘይሰዓቱ። ወጋሕታ ኣጋ ደርሆ ነቆ ወይም ደቅና ንሄለካን ወይ ጸላኢ ኣበይ መደቀሲኡ ከሎስ ወይም ብምባባኑ ኣውሕጥ ኣውሕጥ የብሎ። ኣብኣ ከለኹም ወያ ደቀሳ። እህህ ኣቢልዎም ቶጎ ሜዳ ኣባ ብልሓቱ፣ ደርሆም ነኮይን ኣብ ማሂመት ኣብ ዘይሰዓቱ። ኣየ ትብዓት ኣየ ቆራጽነት፣ ሸጥ መዓንጣ ምስታ መራር ሓሞት፣ ትቕንት ንጸላኢ ተሓዛ ሰንሰለት፣ ሕንቲ ደበልካይ ኣውገት ወዲ ኣውገት ወዲ ሓወይ ኣውገት ወዲ ኣውገት። ገፋ ኣቢልዎም ቶጎ ሜዳ ኣባ ብልሓቱ፣ ደርሆም ነኮይን ኣብ ማሂመት ኣብ ዘይሰዓቱ። ምሽሾ ሰራዊት ምስ ሓጺን ወዲ ሓጺን፣ ደኺመ ይትብል፣ ጸሚኤ ይወጻካ። ንስኻን ሓፋሽካን ጠበንጃኻ ኩሉ ግዜ ንቕድሚት። እኒሄልካ ኣበዮ ምዕራባዊ ወፍሪ ነዞም ሓያላት እኒሄለካ ሽቆጥቆጥቆጥ ተብሎም። ክላዋ ናትካስ ንበይኑ እዩ። ገፋ ኣቢልዎም ቶጎ ሜዳ ኣባ ብልሓቱ፣ ደርሆም ነኮይን ዓሊ ግድር ኣብ ዘይሰዓቱ። ስዳ ዳዓዳ ኣዴ ዳዴ ዳዶ፣ ስዳ ዳዓዳ ኣዴ ዳዴ ዳዶ። ጃንዳ ወያነ ኣብ ልዕሊ ህዝቢ ትግራይ ክንዲ ፍረ ኣድሪ እትኸውን ተገዳስነትን ሓልዮትን የብሉን። እቲ ቀንዲ ሓልዮት ዝገብረሉ ሰበ ስልጣን ናይቲ ጭፍራ ከመይ ገይሮም ብህዝቢ ትግራይ ይህብትሙን ወነንቲ ሚልዮናት ዶላር ብምዃን ቤተሰቦምን ዓሌቶምን ንቁጠባ ብምቁጽጻርን ደቆምን ስድራ ቤቶምን ኣብ ወጻኢ ናይ ኣዝዮም ሃብታማት ናብራ ብኸመይ ይነብሩ ምትኳርን ጥራሕ እዩ። ነዚ ንምትግባሩ ድማ ብመገዲ ፈይ ዘብሉሎም ካድራቶምን ብመርበብ ዝተኣሳሰረ ናይ ጸጥታ ትካላቶምን ኣቢሎም ንህዝቢ ትግራይ ከም ዝሓልዩ ብምምሳል መናፍሓት ይነዝሑ። ህዝቢ ትግራይ ወያነ ብዝመርሖ እንተኸይዱ ኣብ ቀርኒ ኣፍሪቃ ዝበለጸ ህዝቢ ከም ዝኸውን ኣእምሮ ናይ ህዝቢ ናይ ምሕጻብ ስራሓት ብዘይ ዕረፍቲ ብማዕከናት ዜናኦም የጋውሑ። በዚ ዝተታለለ ብዙሕ መንእሰይን ካልእ ክፋል ናይ ህዝቢ ትግራይን ድማ ኣብ ጎኖም ብምስላፍ ኣብ ልዕሊ ህዝቢ ኤርትራን ህዝቢ ኢትዮጵያን ግፍዒ ብምፍጻም ስራሕ ደርጎኛ ከም ዝሰርሑ ይገብርዎም። ነዚ ንምትግባር ዝጥቀምሉ ቀንዲ ስርሖም ምትላልን ሓሶትን ኣብ ቅድሚት እኳ ዝስራዕ እንተኾነ፣ ነቲ ህዝቢ ባዕላቶም ጨፍጪፎም ኤርትራ ጨፍጪፋትካ ብምባል ህዝቢ ትግራይ ኣብ ልዕሊ ህዝብን መንግስትን ኤርትራን ሓይልታት ምክልኻሉን ጽልኢ ምዝራእ እቲ ዝበለጸ ስራሕ ገይሮሞ ኣለዉ። ኣብ መወዳእታ 1980ታት ጭፍራ ወያነ ኣብ እዋን ብረታዊ ተጋድልኡ ንምልእቲ ትግራይ ምስ ተቖጻጸራ፣ ዝበዝሕ ተጋዳላይ ህዝባዊ ወያነ ሓርነት ትግራይ በቃ ትግራይ ናጻ ጌርናያ ኢና፣ ካብዚ ንመሬት ኣምሓራን መላእ ኢትዮጵያን ከይድና ምውጋእ ኣየድልን እዩ። ጸላኢና ዝኾነ ስርዓት ደርግ ኣብዚ መጺኡ ክዋጋእ እንተኾይኑ ድማ ንምክቶ ብምባል ምቕጻል ኲናት ኣብ ኢትዮጵያ ኣብዩ ነበረ። ልክዕ'ዩ ስርዓት ደርግ ኣብቲ እዋን እቲ እንተዘይተሃሪሙ ንትግራይ ሓይሉ ደሊቡ ክምለሳ ምዃኑ ርዱእ እዩ ነይሩ። ነቲ ዝበዝሕ ናብ መሬት ኣምሓራ፣ ዓፋርን ካልእን ብምእታው ኲናት ዘቐጽል የብልናን ዝብል ዝነበረ ተጋዳላይ ህወሓት፣ እቶም መራሕቲ ብሰሚናራትን ኣኼባታትን ኣብ ክንዲ ዘረድእዎ ሓጺር መገዲ እዮም መሪጾም። ኣብ ሓውዜን ናይ ትግራይ ናይ ላዕለዎት ሓለፍቲ ወያነ ኣኼባ ክግበር ብፍላጥ ኣመሙ። እዚ ኣኼባ እዚ ቅድሚ ምፍጻሙ ኸኣ ብፍላጥ ነቲ ሓበሬታ ናብ ስርዓት ደርግ ብስለያዊ መገዲ ከም ዝበጽሖ ገበሩ። ደርግ ኣብታ ሓለፍቲ ወያነ ክራኸቡላ ዝተባህለት መዓልቲ ደብዳብ ክገብር ብስቱር መደበ። ምኽንያቱ ነቶም ሓለፍቲ ናይ ወያነ ብምሉኦም ኣብኣ ምእንቲ ክቐትሎም። እታ ዝተመርጸት መዓልቲ፣ መዓልቲ ዕዳጋ ናይ ሓውዜን እትበሃል ንእሽተይ ከተማ ናይ ትግራይ እያ ነይራ። ደርግ ክድብድብ ነፈርቱ ኣዳለወ። መራሕቲ ወያነ ድማ ካሜራታቶም ኣዳለዉ። እቲ ኣኼባ ክካየደሉ ዝተባህለ ቦታ ኣብ ማእከል ዕዳጋ ምስ ሰዓቱ ብስለያዊ መገዲ ናብ ደርግ በጺሑ ስለ ዝነበረ፣ ደርግ ደብዳብ ነፈርቲ ኣካየደ። ብዙሓት ትግራዎት ድማ በቲ ከቢድ ደብዳብ ናይ ስርዓት ደርግ ሃለቐ። ጭፍራ ወያነ ቪድዮ ካሜራታት ኣዳልዩ ብምጽናሕ ነቲ ፍጻመ ብግቡእ ቀዲሕዎን ንተጋደልቱ ኣብ ዝቐጸለ ኣኼባታት ኣርእይዎምን። ናብ ካልእ መሬት ኢትዮጵያ ብምቕጻል ኲናት ኣይንቕጽልን ዝብል ኣረኣእያ ዝነበሮም ብዙሓት ተጋደልቲ ህወሓት ድማ ንእለቱ ሓሳባቶም ብምቕያር ናብ ማእከል ኢትዮጵያ ክኣትዉን ክቃለሱን ምዃኖም ብሓደ ድምጺ ኣድመጹን ድሉዋት ኮኑን። ግደ ሓቂ ግን እቲ ኣኼባ ናይ ሓለፍቲ ወያነ ከምቲ ወያነ ዝበሎ ኣይተኻየደን። ፈሊጡ እዩ ነቲ ሽጣራ ብምድላው ንህዝቢ ሓውዜን ብመገዲ ሓበሬትኡ ብነፈርቲ ስርዓት ደርግ ከም ዝጭፍጨፍ ገይርዎ። ከምኡ ምዃኑ ዘነጽር ዓቢ ጭብጢ ድማ ወያነ ኣብ ዝኾነት ኲናት ስእሊ ስኢሉን ኣልዒሉን ዘይፈልጥ ሸዓ ብዙሓት ናይ ውልቅን ኣፋፍኖት ምስኣል ዝነበሮም ተጋደልቲ ሰኣልቱ ዝሰኣል ፍጻመታት ክህሉ እዩ እሞ ተዳለዉ ኢሉ ኣዳልይዎም ምጽንሑ እዩ። እዚ ኸኣ ድሕሪ ግዜ ካብቶም ዝሰኣሉ ነቲ ሚስጥር ምእንቲ ከየውጹ ብጥበብ ዝተቐትሉ እኳ እንተሃለዉ፣ ክልተ ሰባት ግን ነቲ ፍጻመ ዝሰኣሉ ሰኣልቲ ድሕሪ ነዊሕ ዓመታት ኣብ ወጻኢ ሃገር ብስደት ምስ ከዱ ዝበልዎ ሓቂ እዩ። እዚ ጥራሕ ዘይኮነ፣ ብቐንዱ ካብቶም ኣብቲ ጭፍጨፋ ናይ ሓውዜን ክካየድ ምኽሪ ዝሃቡን ዘተግበሩን መራሕቲ ጭፍራ ወያነ ምስ ተኸፋፈሉን ናብ ስደት ምስ ኣምርሑን በጨቕ ዘበልዎ እውን ውሑዳት ኣይኮኑን። ጭፍራ ወያነ እምበኣር ኣብ ልዕሊ ህዝበይ ድብሎ ህዝቢ ትግራይ ከምዚ ዝገብር ኣረሜናዊ ጃንዳ እዩ። በዚ ነዊሕ ስለ ዝተመኮረ ኸኣ ኣብዚ ክልተ ዓመቱ ኣቑጺሩ ዘሎ ውግእ ጃንዳ ወያነ ነዚ እከይ ጥበብ ከም ቀንዲ መሳርሒኡ እዩ ዝጥቀመሉ ዘሎ። ዝሓለፈ ክልተ ዓመታት ንሰራዊት ኤርትራ ከም ኣረሜንን ኣራዊትን ሰራዊት እናጠቀነን እናደጋገመን እቲ እርኑብን ድስፕሊንን ዝተላበሰ ሰራዊት ኤርትራ ኣብ ትግራይ ዓመፅ ደቂ ኣንስትዮ፣ ቅትለትን ኣሰቃቒ ተግባራትን ከም ዝፈጸመ ምስ ናይ ወጻኢ ሚድያታት ከም በዓል CNN፣ ኣልጀዚራ፣ BBC ወዘተ ብምምሽጣር ናይ ሓሶት ዜናታት ብተደጋጋሚ ምግውሑ ኩላትና እንዝክሮን ዝቕጽል ዘሎን ፍጻመታት እዩ። ኣብ ዝሓለፈ ቀረባ ግዜ ድማ ሓይሊ ኣየር ኤርትራ ኣብ ዓዲ ዳዕሮ ደብዲቡ ሰለማውያን ሰባት ቀቲሉ ዝብል ናይ ሓሶት ዜና ድሕሪ ምግውሑ ነዊሕ ከይጸንሐ ሓይሊ ኣየር ኢትዮጵያ ኣብ ዓዲ ዳዕሮ ናይ ትግራይ ዝነበረ መኽዘን ኣጽዋር ወቒዑ ከም ዘዕነዎ ዝገልጽ መልሓስ ዘሕይኽ ዜና ብመራኸቢ ብዙሓን ኢትዮጵያ ተቓሊሑ ነይሩ እዩ። ጭፍራ ወያነ ግን ሓሶት ከም ፖለቲካዊ ጥበብ ስለ ዝወሰዶ ዝሓንኽ ኣይኮነን። ኣብ ግዜ ኲናትን ደብዳብን ምስ ናይ ኩሉ ጥንቃቐ ላኼማ ሰለማውያን ሰባት ማለት ኮላተራል ዳመጅ መካየድቲ ውግእ እዩ። ኣብ ከምዚ ዓይነት ክስተት ናይ ደስደስ ከበሮ ሓምሓም ኣበርቲዕኻ ምህራም፣ ንብዓት ሓርገጽ ጸረር እናበልካ ንምርኣዩ ዘስካሕክሕ ስእልታት እናዘርጋሕካ ምውጫጭ ነዊሕ ዕድመ ዘለዎ ፕሮፓጋንዳዊ ጥበብ ጃንዳ ወያነ እዩ። ካብኡ ሕልፍ ዝበለ እውን ኣሎ። ጎሚዳ ዶ ክብለካ ጎሚዳ ተንትን፣ ኣብቲ ሕሞም ኣበልካዮም ሓተም፣ ጽሑፍ ደይጽሓፍ ድሕሪ ማህተም፣ ድሕሪ ኣስትኩስ ሓወይ ንሃተምተም በሉ ሓወይ ንሃተምተም። ድህኻ ኣቢልዎም ጎሚዳ ኣባ ብልሓቱ፣ ደርሆም ነቆም ኣብ ማሂመት ኣብ ዘይሰዓቱ። ኣብ መሬትና ዘለናስ እንታይ ግበሩ እዩ ዝብለና? መሬትና እንደይኮነ መሬት ናይ ኣቦታትና። ሄይ ሄይ፣ ንስኻ ገና ኣይጸገብካይ እንድኻ ዘለኻ፣ ስረ ዓጢቕካ ባጽንሓና እምበር ንሕናስ መሬትና ወይ ሞት። ገፋ ኣቢልዎም ኣጓሚዳ ኣባ ብልሓቱ፣ ደርሆም ነቆም ኣብ ማሂመት ኣብ ዘይሰዓቱ። ስዳድ ዓዳ ኣዴ ዳዴ ዳዶ፣ ስዳድ ዓዳ ኣዴ ዳዴ ዳዶ። ከም ማይን ከም ጸባን ምስ ተጋደልቲ ደቅና፣ ዝመጸ ተመጸ ድልዋት ኣለና። ድሕር ኣይንብልን ካብ ምሃብ ግንባርና፣ ውዒሉ ሓዲሩስ ግድን ይዓወትና፣ በሎ ናይ ግድን ይዓወትና። እህ ኣቢልዎም ጎሚዳ ኣባ ብልሓቱ፣ ደርሆም ነቆም ኣብ ማሂመት ኣብ ዘይሰዓቱ። ደርሆም ነቆ ኣብ ተሰነይ ኣብ ዘይሰዓቱ። ደርሆም ነቆ ዓሊ ግድር ኣብ ዘይሰዓቱ። ደርሆም ነቆ ኣብ ማሂመት ኣብ ዘይሰዓቱ። ደርሆም ነቆ ጎልጎል ሰንበል ኣብ ዘይሰዓቱ። ደርሆም ነቆ ኣርያ ቦርቶን ኣብ ዘይሰዓቱ። ብስውር መገዲ ባዕልኻ መቕዘፍትን ዕንወትን ፈጺምካ ወይ ክፍጸም ሜላ ፈጢርካ ንኻልኦት ምጥቃንን ምኽሳስን ኣብ ታሪኽ ጃንዳ ወያነ ተደጋጊሙ ዝተራእየ ነውራም ተግባር እዩ። ብርግጽ ከኣ መቕዘፍቲ፣ ስቓይን ገልታዕታዕን ሰለማውያን ሰባት ንማእራሪ ፕሮፓጋንዳ ክሳራ ዘይኮነ መኽሰብ እዩ። ዕንደራ ወያነ ካብ ጅምር ፕሮፓጋንዳዊ መኽሰብ ንምርካብ ተባሂሉ ዝተማህዘ ዛንታታት፣ ዝተዓየ ድራማታት ተመሊስካ ምስ ዝዝከር ማእለያ የብሉን። ኣብ ሜላ ፕሮፓጋንዳ ወያነ ንሓንቲ ሰዓት እውን ትኹን ሰባት ምግጋይ ከም ዓቢ ረብሓ እዩ ዝቑጸር። ሓሶት ድሕሪ ምቅልዑ ዝመጽእ ፍኹሰት ዘሰክፎ ኣይኮነን። ዕርቃኑ ዝወጸ ፈጠራዊ ዛንታ ብኻልእ ማይ ዘይጠዓመ ሓሶት እናዓብሎኽካ ምቕጻል እዩ እቲ ሜላ። ጌት ፋክት ዝተባህለ ጉጅለ መርመርትን ተንተንቲ ዳታ ማሕበራዊ ሚድያ ህልቂት ትግራይ፣ ትግራይ ጂኖሳይድ ዝብል ኣርማ ተሓንጊጡ ኣእዛን ማሕበረሰብ ዓለም ዘደንቆረን ግጉይ ስእሊ ዝፈጠረን ጽዑቕ ዘመተ፣ ወያነ ኣብ ትግራይ ዓስኪሩ ንዝነበረ ፈደራል ሰራዊት ሰሜን እዝ ብድቁሱ ንልዕሊ 6,000 ኣባላት ሰራዊቱ ኣብ ዝጨፍጨፈሉ ለይቲ፣ ገና ግጥም ከይተበገሰ ኣብ ዝተፈላለየ ከባቢታት ዓለም ብዝርከቡ ሰዓብቱን ዝተዓደጉ ወጻእተኛታት መዳኽርቱን ከም ዝተጀመረ ብጭብጥታትን ኣሃዛትን ምቅልዑ ኣይርሳዕን እዩ። እዚ ጭብጢ እዚ ወያነን ለኣኽቱን ንመንግስታት ኢትዮጵያን ኤርትራን ብጃምላዊ ህልቂትን ገበን ኲናትን እናጠቀኑ ኣብ ማሕበረሰብ ዓለም ግጉይ ስእሊ ምቕራጽን ዓለማዊ ርእይቶ ምጽላውን ኣካል ወተሃደራዊ ውጥኖም ምንባሩ እዩ ኣቃሊዑ። ትንፋስ ኣብ ዝተረኽበሉ ተዛማዲ እዋን ንዓቕሚ ወያነ ምሒር ብምግናን ኣጉል ፈኸራ፣ ጃህራን ታህዲድን እቲ ውጽኢት በንጻር ትጽቢት ክኸውን እንከሎ ድማ ኣደንቋሪ ኣውያትን ቁዘማን ካብ መጥቃዕቲ ሕዳር 2020 ጀሚርካ መሰነይታ ወተሃደራዊ ዕንደራ ወያነን ለኣኽቱን ኮይኑ ብዝተወደነ ኣገባብ ክስርሓሉ ጸኒሑን ኣሎን። ሕጂ እውን ኣብዚ ሳልሳይ ዕንደራ ናይ ወያነ እቲ ጃንዳ ዘሕፍር ስዕረት እናጎሰመ ሓመድ ድበ ህዝብን ሃገርን ዝሓመሰ ድሑርን ብልሽውን ፖለቲካ ኣብ ዝቃረበሉ ዘሎ እዋን ህልቂት ትግራይ ዘርእስቱ ናይ ስልበጣዊ ጨጫ ዳግማይ ኣእዛን ማሕበረሰብ ዓለም ከጽምም ጀሚሩ ኣሎ። ኣብዚ ናይ መወዳእታ ሰዓት ልቢ ገርሀኛታት ንምቡቕባቑ ኤርትራ እናበልካ ምእዋይ ናይ ዓቕሊ ጽበት ምርጫ ኮይኑ ኣሎ። ሓቂ ግን ብርእሳ እንተቐበርካያ ብእግራ እያ ትወጽእ። እቲ ሓቂ ቀስ ኢሉ ምውጽኡ ይተርፎን እዩ። እንተ ጃንዳ ወያነ ግን ብስም ጸለመ ይኹን ብስም ሰብኣዊ መሰል፣ ብስም ጭፍጨፋ ህዝቢ ትግራይ ይኹን ካልእ ዝገበርካ እንተገበርካ፣ ነዚ ጃንዳ ወያነ ካብ መቓብር ብሕጂ ዘድሕኖ ሓይሊ ከቶ ኣይህሉን እዩ። ፈትዩ ጸሊኡ ወያነ ኣብታ ዝፈሓራ ጉድጓዱ ምእታዉ ኣይተርፎን። ድሮ እውን እቲ ምእታው ኣፋሪቕዎስ ኣብ ሓመድ ድበ ወያነ እዩ ተበጺሑ ዘሎ። መሬት ትግራይ ባዕላ ትምስክር ኣላ፣ ንመጻኢ እውን ክትምስክር እያ። ብዘይ ዓቐን ጠምጠም ኣማስዩ ዓጠም ዕትር ዋንጫ ገጥም ኣብ መሬት የስጥም። ብዘይ ዓቐን ጠምጠም ኣማስዩ ዓጠም ዕትር ዋንጫ ገጥም ኣብ መሬት የስጥም። እምበኣርከስ ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ናይ ሎሚ ትሕዝቶና ኣብዚ ተፈጺሙ ኣሎ። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሳብስክራይብ፣ ሼርን ላይክን ምግባር ኣይትዘንግዑ። በብዘለናዮ ሰሰናዩ ንኹላትና። ዓወት ንሓፋሽ። ብዘይ ዓቐን ጠምጠም ኣማስዩ ዓጠም ዕትር ዋንጫ ገጥም ኣብ መሬት የስጥም። ብዘይ ዓቐን ጠምጠም ኣማስዩ ዓጠም ዕትር ዋንጫ ገጥም ኣብ መሬት የስጥም። ምጭላጥ በዚሑ ተሲኢኑ ወሰነ የዒንቲ የኣብያ ምርኣይ ብጥዑየን መሓውር ይኸምባ ይብላ ኣይንእዘዘን። ውድድር ትገጥም ምስ ንፋስ ይኮርሶ ባሎን ወይ ሽባኻ ትብሎ ትምንቁሶ ስቴርሶ ኣብዩኒ ወሪድዎ ስቴርሶ። ብዘይ ዓቐን ጠምጠም ኣማስዩ ዓጠም ዕትር ዋንጫ ገጥም ኣብ መሬት የስጥም። ብዘይ ዓቐን ጠምጠም ኣማስዩ ዓጠም ዕትር ዋንጫ ገጥም ኣብ መሬት የስጥም። ባሎ ወይ ሽባኻ ይዕረ እንደገና ሳላ ኢንሹራንስ ትትካእ መኪና ህይወት ግን የብላን ዝትካኣ ዋና። ቆይቂ ጅመር ባእሲ ሕልኮ ትጠማጠም ምስ በዓልቲ ቤትካ። ክገጥም፣ ክዓርቕ ከህድእ፣ ጎረቤት ይዳገም። ብዘይ ዓቐን ጠምጠም ኣማስዩ ዓጠም፣ ዕትር ዋንጫ ገጥም ኣብ መሬት የሰጥም። ተመልከት። ብዘይ ዓቐን ጠምጠም ኣማስዩ ዓጠም፣ ዕትር ዋንጫ ገጥም ኣብ መሬት የስጥም። በቲ ግቡእ ዓቐን ፍስሃ የስፍን።